ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንመዝነት ምስልጣን ደቂ ኣንስትዮ ኣባላት እንግሊዛዊት ክለብ ማንቸስተር ዩናይትድ ሒዛ ዘላ ኬሲ ስቶኒ ኣብ ምስ ደቂ ኣንስትዮ ዝግበር ንግዳውያን ውዕላት ዝምልከት ኣሰራርሓ ከም ዘይትሰማማዓሉ ኣብሪሃ። እዛ ጓል 37 ዓመት ንሃገራዊት ጋንታ እንግሊዝን ዝተፈላለያ ክለባትን ክሳብ ብመዝነት ሓለቓ ጋንታ ክትመርሕ ክኢላ ዝነበረት ጓል ኣንስተይቲ እያ። ንሳ እቲ ምስ ንግዳውያን ትካላት ዝግበር ውዕላት ኣብ ክንዲ ብምውዕዋዕ ናይተን ተጻወትቲ ዝኸውን ብግዳማዊ ጽባቐአን ሓሪኻን መሪጽካን ይካየድ ምህላው እያ ቅሬታኣ ትገልጽ። ንሳ ኣብ መግለጺኣ ንግዳውያን ትካላት ኣብ ልዕሊ ተጻወትቲ ደቂ ኣንስትዮ ዘለዎ ኣረኣእያ ኣዝዩ ትሑት ከም ምዃኑ መጠን ዕግብቲ ኣይኮንኩን። እቲ ምንታይሲ እቲ ውዕል ኣብ ክንዲ ብብቕዓትን ቁመና ዓይነትን ጸወታን ክኸውን ዝግብኦ ብኣንጻሩ ብመልክዕን ወይ ጽባቐን ይኸውን ስለ ዘሎ፣ እዚ ጉዳይ ከይሰዓረረ እንከሎ ብኣግኡ ፍታሕ ክናደየሉ ድማ ኣገንዚባ። ንምንታይ ግን ኣብ ሜዳ ብዘንጸባርቖ ጽባቐ ጸወታ ዘይሙርከስ ክትብል እያ ድማ ምረት ሓዊሳ ኣተሓሳሲባ ትርከብ። ቀጺላ ድማ ኣብ ኩዕሶ ጥራይ ዘይኮነ ኣብ ኩሉ ዓውዲ ስፖርት፣ ንኣብነት ኣብ ቴኒስ ተተዓዚብና ገለ ጽቡቕ ዓወታት ዘመዝገባ ውሑድ ኣታዊ ክረኽባ ምርኣይ ልሙድ ተርእዮ ኮይኑ ምህላው ሓቢራ። መሕልፎተን ትሑት ብቕዓት ዝውንና ደቂ ኣንስትዮ ግን ብሰንኪ ዘለወን ኣካላዊ ሰሓብነት ልዑል ኣታዊ ክረኽባ ኢኻ ትዕዘብ። ስለዚ ድማ ነዞም እናጋሕመጡ ዝኸዱ ዘለዉ ዝተፈላለዩ መወዓውዒታት ቅድሚ ናብ ዘይተደለየ ኣንፈት ምምርሖም ዝምልከቶ ኣካል ብሕጂኡ ዓቢ ቆላሕታ ክገብረሉ ኣሰልጣኒት ማንቸስተር ዩናይትድ ኬሲ ስቶኒ ምሕጽንታኣ ኣቕሪባ። ትማሊ ኣርሰናል ካብ ሜዳ ወጻኢ ገጢማ 3-0 ኣብ ልዕሊ ኤንትራክ ፍራንክፈርት ክትዕወት ዝለዓለ ኣስተዋጽኦ ዝገበረ ውልዶ ኣባልታ ጋንታ ቡካዮ ሳካ ንቕዲ ጸወታ ፖርቱጋላዊ ክሪስቲያኖ ሮናልዶ ከም ዘድንቕ ገሊጹ። እቲ ወዲ 18 ዓመት ተጻዋታይ ትማሊ ናይ መጀመርያ ሸቶ እያ ንናይ ዓበይቲ ጋንታ ኡናይ ኤምሬ ኣበርኪቱ። በዚ ድማ ከምቲ ዓላሚ ማንቸስተር ዩናይትድ ኖርዌጃዊ ኦሌ ጉናር ሶልሻየር ንግሪንውድ ሓድሽ ውዕል ምስ ዓባይ ጋንታ ዘጸንብሮ ቀሪቡሉ ከም ዘሎ ዝሕብረሉ ዘሎ እዋን፣ ብተመሳሳሊ ኡናይ ኤምረ እውን ንሳካ ካብ ዝመጽእ ግጥማት ኣትሒዙ ቦትኡ ውሑስ ከም ዝገብሮ እዩ ቃል ኣትዩ ዘሎ። ኣነ ካብ ግዜ ንእስነተይ ኣትሒዘ ከም ሮናልዶ ክኸውን እዩ ሃረርታይ ነይሩ። ንሱ ዝገበሮ ኣተሓሕዛ ኩዕሶ ድህለላን ካብ ሜሲ ንላዕሊ እዩ ዝምስጠኒ። ተስፋ ይገብር ድማ ነዚ ብሉጽ ተጻዋታይ ዓለምና ካብኡ ብዝበልጽ ስመይ ከስሚ ክብል ሳካ ገሊጹ። ካብ ወዲ 9 ዓመት ጀሚሩ ኣብ መመልመሊ ማእከል ኩዕሶ እግሪ ዝነበረ ሳካ ኣብቲ እዋን ምስ ቸልሲን ቶተንሃምን ክጽንበር ሓሲቡ እኳ እንተነበረ፣ ይኹን እምበር ሓሳባቱ ኣብ ኣርሰናል ውዱቕ ከም ዝገበሮ ይገልጽ። ካሉም ሁድሰን ኦደይ ምስ ቸልሲ ዝነበሮ ውዕል ናብ 5 ዓመታት ኣናዊሕዎ። እቲ ዝነበሮ ውዕል ዝመጽእ ዓመት ዝዛዘም ዝነበረ ኣባል ሃገራዊት ጋንታ እንግሊዝ ኣብ ዝመጽእ ጥሪ ምስጋር ተጻወትቲ ናብ ባየርን ሙኒክ ከምርሕ እዩ እናተባህለ ክዝረበሉ እዩ ጸኒሑ። ድሕርቲ ንጉዳይ ናይዚ ተጻዋታይ ብዝምልከት ዳይሬክተር ናይታ ጋንታ ማሪና ግራንስኖኪያ ምስኦም ክጸንሕ ዘኽእሎ ሓድሽ ክታም ከንብር ዘቕረበሉ ቅጥዒ ምምልኡ ድማ ብጣዕሚ ደስ ኢሉኒ ኣሎ። ብዛዕባ መጻኢየይ ብዙሕ እኳ እንተዘይኮነ ብመጠኑ ግን ክሓስብ የቐኒ። ኣብዚ እዋን እዚ ግን ነቲ ብዛዕባይ ክበሃል ዝቐነየ ወረታት መዕጸዊ ጌርናሉ ኣለና ክብል ሁድሰን ኡደይ ፍሽኽታ ኣሰንዩ ኣረዲኡ። ነዚ ጉዳይ ኣመልኪቱ ናይ ቅድም ብሉጽ ተጻዋታይ ናይታ ጋንታ ዝነበረን ኣብዚ እዋን እዚ ኣብ ምስልጣን እዛ እንግሊዛዊት ክለብ ዝነጥፍ ዘሎ እንግሊዛዊ ፍራንክ ላምፓርድ ድማ እዚ ተጻዋታይ ንዓይ መባልዕተይ ከም ዝኸውን ጥርጥር የብለይን። ንሱ ኣብዛ ጋንታ ምሳና ምህላው ብዙሕ ዓወታት ክንሓፍስ ከም ዘኽእለና ድማ እምነተይ ኣብ ልዕሊኡ እምበረ መጠን እዩ ክብል ሓጎሱ መጠን ከም ዘይብሉ ገሊጹ። ማንቸስተር ዩናይትድ ድሕሪ ጽባሕ ሰንበት ኣንጻር ዌስትሃም ኣብ ዝህልዋ ናይ ሻድሻይ ሰሙን ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ኣንቶኒ ማርሻልን ፖል ፖግባን ሉክ ሻውን ናይ ምስላፎም ዕድል ዝጸበበ ዘሎ ክኸውን እንከሎ፣ ኣሰልጣኒታ ጋንታ ኦሌ ጉናር ሶልሻየር ግን ዳንኤል ጄምስ ነቲ ካብ ሜድኦም ወጻኢ ምስ ዌስትሃም ዘካየድዎ ጸወታ ሒዝዎ ክጓዓዝ ተስፋ ኣንቢሩሎም። ዝሓለፈ 31 ነሓሰ ድሕሪ ፖል ፖግባ ኣንጻር ሳውዝሃምፕተን ማንቸስተር ዩናይትድ 1-1 ነጥቢ ምምቓላ ኣቐዲሙ ናይ ብርኪ መጉዳእቲ ኣጋጢምዎ ነይሩ። ብዘይካዚ ኣንጻር ክሪስታል ፓላስ ኣብ ዝነበረ ግጥም ካብ ማህረምቲ ክድሕኑ ዘይከኣሉ ማርሻልን ሻውን ድማ ኣብዚ ምስ ዌስትሃም ዝህልወኩም ጸወታ ክስለፉ ድዮም ዝብል ሕቶ ኣብ ጋዜጣዊ መግለጺ ነዚ ኣሰልጣኒ ዝቐረበሉ ድማ እዩ ነይሩ። ኣይመስለንን፣ ክሳብ ሕጂ ልምምድ ኣይገበሩን ዘለዉ። ሉክ ሻው እውን ጌና ኣይሓወየን ዘሎ። ብዛዕባ ተመሳሳሊ ሕቶ ናይቲ ዝሓለፈ ሰሙን ኣንጻር ሌስተር ሲቲ ዩናይትድ ብጸቢብ 1-0 ዝተዓወተትሉ ኣጋጣሚ ግዳይ ዝኾነ ዳንኤል ጀምስ ብዝምልከት ድማ፣ እንድዒ ካብ ዝሓለፈ መዓልታት ጀሚሩ ጀምስ ምሳና ልምምድ ኣይገበረን። ተስፋ ይገብር ቁስሉ ሓዊሉ ክኸውን። ዝኾነ ኮይኑ ምስ ሓካይም ናይዞም ተጻወትቲ ርክብ ክገብር እየ። ሽዑ ድማ ብዛዕባ ኩነታቶም ንጹር ሓበሬታ ክፈልጥ እየ ኢሉ። ማንቸስተር ዩናይትድ ትማሊ ሓሙስ ኣብ ፋልማይ ናይ ምድብ ግጥማት ዩሮፕያን ሊግ ጸወታታት ቀዳማይ እግሪ ኣንጻር ኣስታና ተጻዊታ 1-0 ዝተዓወተትሉ ምሸት ዳንኤል ጀምስ ቦኺሩ ምንባሩ ኣይርሳዕን። ግጥማት ፕሪምየር ሊግ እንግሊዝ ሎሚ ቀዳም ብናይ ሻድሻይ ሰሙን ጸወታታቱ ቀጺሉ ክውዕል እዩ። ቀዲማ ጸወታ እተካይድ ክለብ ዝሓለፈ ቀዳም ኣብ ልዕሊ ጎረቤታ ክሪስታል ፓላስ ፍጡር ዓወት ዘመዝገበት ቶተንሃም ናብ ሌስተር ሲቲ ከይዳ ተካይዶ ጸወታ ይጽበያ። ብብሬንዳን ሮጀርስ ትዕለም ዘላ ክለብ ዝሓለፈ ሰሙን ብማን ዩናይትድ ፈላሚ ስዕረት ምምዝጋባ ይፍለጥ። ብዘይካዚ ቶተንሃም በቲ ዝሓለፈ ሰሙን ኣብ ልዕሊ ክሪስታል ፓላስ ክልተ ሸቶታት ዘመዝገበ ኮርያዊ ሶን ዝምራሕ መስመር ምጥቃዕ ንሌስተር ንምዕናው ክትብገስ እያ። እዘን ክልተ ክለባት ማዕረ 8 ነጥቢ ብምምዝጋብ ብጸብለልታ ሸቶ ተፈላለየን ምህላወን ይፍለጥ። ኣብ ናይ ሰዓት 4 ዝካየዱ ጸወታታት ምስ ንሰግር ድማ ዝሓለፈ ሰሙን ብኖርዊች ዘይሓሰበቶ ስዕረት ዝገጠማ ሻምፒዮን ዝሓለፈ ዓመት ማን ሲቲ ንዋትፎርድ ከተእንግዳ እያ። እዛ ካብ መራሒት ክለብ ሊቨርፑል ብ5 ነጥቢ ድሒራ ዘላ ክለብ ዝኾነ ነጥቢ ምጥፋእ ዘየዋጽኣ ምዃኑ ፈሊጣ እያ ጸወታ ከተካይድ። መዘንኣ ዋትፎርድ ኣብዚ ዝሓለፈ ሰሙን ሓድሽ ዓላም ብምቑጻር ኣንጻር ኣርሰናል ዘካየደቶ ጸወታ ብብሉጽ ብቕዓት ካብ ድሕሪት ተበጊሳ 2-2 ምፍልላያ ዝዝከር ኮይኑ፣ ሕጂ እውን ንማንቸስተር ሲቲ ኣስጋኢት ምዃና እዩ ዝእመን። ኣብ ዝሓለፈ 11 ርክብ ናይዘን ክለባት ሲቲ ኣብ ኩለን ጸወታታት ክልተን ልዕሊኡን ሸቶታት ምምዝጋባ ይዝከር። እዚ ጸወታ ኣላይነት ማይክ ዲን እዩ ክካየድ። ብዘይካዚ ብማርኮ ሲልቫ ትዕለም ኤቨርተን ንሸፊልድ ዩናይትድ የእንጊዳ ክትገጥም እያ። ኣብ ዝሓለፈ ሓሙሽተ ጸወታታት ኣብ ክልተ ስዕረት ዘእንገደት ኤቨርተን ብ7 ነጥቢ ኣብ መበል 11 ተርታ ትርከብ። ብዘይካዚ ሸፊልድ ዩናይትድ ነጥቢ ኣዋህሊላ ትርከብ። በርንለይ ድማ ነታ ካብ ማን ሲቲ 3 ነጥቢ ዝመንዝዐት ኖርዊች ከተእንግዳ እያ። ኣብ ናይ ምሸት ጸወታ ድማ ኒውካስል ንብራይተን ከተእንግዳ እያ። እዘን ክልተ ክለባት ኣብ ዝሓለፈ ሓሙሽተ ጸወታ ሓሓንቲ ዓወት ከመዝግባ እንከለዋ፣ ኒውካስል ክልተ ማዕረ ሓደ ድማ ስዕረት ብምምዝጋባ ነታ ክልተ ስዕረት ዘመዝገበት ክልተ ማዕረ ዘመዝገበት ብራይተን ብ1 ነጥቢ ትሒታ ትስዕባ። ኣብ ውድድራት ላሊጋ ድማ ኣትሌቲኮ ማድሪድ ንሰልታ ቪጎ ከተእንግዳ እያ። እዛ ብሲሞነ እትዕለም ክለብ ኣብዚ ዓመት ሓደ ስዕረት ብምምዝጋባ ብ9 ነጥቢ ኣብ ካልኣይ ተርታ ትርከብ። ድሒራ ጸወታኣ እተካይድ ባርሳ ድማ ናብ ግራናዳ ከይዳ ጸወታኣ ከተሰላስል እያ። ባርሳ ካብ መራሒት ሰቪላ ብ3 ነጥቢ ትሒታ ኣብ ሓምሻይ ተርታ ትርከብ። ምስ ምምላስ ከዋኽብቲ ተጻወትታ ሊዮነል ሜሲን ሉዊስ ሱዋረዝን ድማ ምህላው ግሬዝማን ተሓዊስዎ ዓወት ከተመዝግብ ከም እትኽእል ይግመት። ብዘይካዚ ቪያሪያል ንሪያል ቫላዶሊድ፣ ሌቫንተ ድማ ንኤባር ዓዲመን ጸወተአን ከሰላስላ እየን። ኣብ ናይ ሴሪያ ጥልያን ጸወታታት ኡዲኔዘ ንብሬሽያ ዓዲማ ክትጻወት እንከላ፣ ጁቬንቱስ ድማ ንሄላስ ቬሮና ዓዲማ ክትጻወት እያ። ምሸት ዝካየድ ድማ ደርቢ ከተማ ሚላን ኮይኑ፣ ናይ ነዊሕ እዋን መተሃላለኽቲ ክለባት ኤሲ ሚላንን ኢንተር ሚላንን ኣብ ስታድዮም ሳንሲሮ ክጻወታ እየን። ኣብ ውድድራት ቡንደስሊጋ ጀርመን፣ ዓርሞሽሽ ክለብ ባየር ሙኒክ ንኮልን የእንጊዳ ክትጻወት እያ። እዛ ብኮቫክ ትዕለም ክለብ ዝሓለፈ ሰሙን ምስ መራሒት ሌፕዚግ ነጥቢ ምምቓላ ይዝከር። ባየር ሌቨርኩሰን ኣንጻር ዩኒየን በርሊን፣ ፍራይቡርግ ድማ ኣንጻር ኣውግስበርግ፣ ሄርታ በርሊን ኣንጻር ፓደርቦርን ከምኡውን ወልፍስበርግ ኣንጻር መራሒት ሌፕዚግ ክጻወታ ምዃነን ይፍለጥ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።